ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ እቲ ኣብ ሰሙን ክልተ ግዜ ነዳልዎ ዜና መጽሔት ኮይኑ፣ እቲ ሰንበት ሰንበት ነዳልዎ ብፍላይ ኣብ ኤውሮጳ ዘተኮረ ጌርና ነቕርቦ ንፍትን ኣለና። ንሎማዓንቲ ከዓኒ ክልተ ኣርእስቲ ቀሪብና ኣለና። እቲ ቀዳማይ ሓደ ካብ ዝሓለፈ ተመክሮ ኣብ ኤውሮጳ ዘለና ቋንቋ ትግርኛ ተዛረብቲ ሕብረተሰባት ነዚ ዕድላት ዝፍጠር ዘሎ ናይ ሜድያ ከምቲ ዝድለ ኣብቲ ዝድለ ደረጃ ኣብፂሕናዮ ኣይፀናሕናን ንብል። ነዚ ዝሕግዝ፣ ነዚ ክኸውን ዝኽእል ዓቕሚ ኣበርክቶ ክገብር ዝኽእል ኩሉ ንኽሳተፍ በብዘለኹሞ ከባቢ ንናትና ሕብረተሰብ ኣገዳሲ እዩ ትብልዎ ነገር ክትሕብሩናን ንዑ ተወኪስና ነቲ ዝምልከቶ ኣካል ሓቲትና እውን ከነቕርበልኩም ስለ ንኽእል፣ እዚ ናይ ሜድያ ትካልና፣ ብፍላይ ዜና መጽሔትን እቲ ካልእ መደባትን ንኹሉ ብኤውሮጳ ዘሎ ኣፍ ደገ ከፊትና ብኤውሮጳ ደረጃ ካቨር ናይ ምግባር፣ ሸፈነ ናይ ምግባር ሃቐነ ስለ ዘሎ፣ ንዕኡ እቲ ትደልይዎ ሕቶታት ኣበይ ሃገር ኣለኹም ብዘየገድስ ብደረጃ ኤውሮጳ ተወከሱና፣ ንዝምልከቶም ኣካላት ሓቲትና እቲ ዘድሊ መልሲ ከነቕርብ ክንፍትን ኢና። ነዚ ንምግባር ከኣ ናቱ መስርሕ፣ ናቱ ንኽተሎ ኣገባብ መሳርሕቲ ኣብቲ ሃገራት ዘለዉ ማሕበራት ናይ ጋዜጠኛታትን ካልኦትን ርክባት ንፈጥር ስለ ዘለና፣ ብኡ መዳይ ነቲ ዝድለ ሓገዝ ከነብጽሕ ጻዕርታትና ክንቅጽል ኢና ድሕሪ ምባል፣ ንሎሚ ክልተ ኣገደስቲ ዝበልናዮም ኣርእስቲ ቀሪብና ኣለና። እሱ ኸኣ እንታይ እዩ? ሓደ ሰብ ናብ ዝኾነ ሃገር ተሰዲዱ ምስ መጸ፣ እታ ቀዳመይቲ፣ ቅድሚ ሕጂ ሓደ ፈላስፋ ምስ ሓተትዎ፣ ንኹሉ ህዝቢ ብማዕረ ከተሐጉሶ ትኽእል ነገርሲ ኣላ ዶ ዝብል ሕቶ ምስ ተሓተተ፣ ዝሃቦ መልሲ እንታይ እዩ ነይሩ? ንኹሉ ሰብ ብማዕረ ከሐጉሶ ዝኽእል ብናቱ ጠመተ፣ ኣብ ዘይትፈልጦ ሃገር ኬድካስ ትፈልጦ ሰብ ምርካብ ዝብል መልሲ ሂቡ ነይሩ። እዚ ነቲ ስምዒት እዩ ገሊጽዎ። እዚኣ ንኹሉ ኣፍ ደገ ስለ ዝኸፍተልካ፣ እቲ ንዕኡ ምርካብ ናይ ኩሉ ፍታሕ ኮይኑ ስለ ዝስምዓካ፣ እቲ ስምዒት ዝፈጥሮ ንኹሉ ሰብ ብማዕረ እዩ ዝብል መግለጺ ሂቡ ነይሩ። ነዚ ኣብ ተመክሮታትና ዝረኣናዮ እዩ ዝሓለፈ ነዊሕ እዋናት። ኣብ ዘዝኣተናዮ ሃገር ግቡእ ሓበሬታ ምርካብ፣ ግቡእ መንገዲ ተኸቲልካ ከኣኒ እቲ ክትረኽቦ ዝግብኣካ ረኺብካ፣ እቲ ክትረኽቦ ዘይግብኣካ ከኣ ከም ዘይግብኣካ ፈሊጥካ ምኻድ ቀሊል ዕዮ ገዛ ኮይኑ ኣይጸንሐን። ነዚ ንምፍታሕ እቲ ፈተነታት፣ እቲ ጻዕርታት ይካየድ ኣሎ። ኣብዚ መስርሕ እዚ ኸኣ ኩሎም እጃሞም ከበርክቱ ኣፍ ደጌና ክፉት እዩ። ንሎሚ ኸኣ ንዕኡ ኢና ክንሽፍን ክንፍትን። እቲ ቀዳማይ ኣርእስቲ ኸኣ ነዞም ኣብ ኤውሮፕ ዝመጹና ዘለዉ ሰባት፣ እቲ ሕብረተሰባዊ ኣነባብራና ናትና፣ ኩሉ ሻዕ ንናትካ ደቂ ከባቢኻ፣ ሰብካ፣ ወዲ ሃገርካ ምሕታት ስለ ዝኾነ፣ እቶም ኣብዚ ዝጸናሕና እኹል ሓበሬታ እንተጸኒሕና ጽቡቕ፣ እንተዘይጸኒሕና ኸኣ ሓበሬታ ክረኽብሉ ዝኽእሉ ኩነታት ባይታ ክንፈጥር ዘኽእለና ኩነታት ኣይጸንሐን። ብዝተፈላለየ ምኽንያታት ፖላራይዝድ ዝኾነ ሕብረተሰብ ይጸንሓካ እሞ፣ እዚ ከኣኒ ወላ ሓበሬታ ንምርካብ ንመን ከም ትሓትት ኣንፈት ይጠፍኣካ። እዚ ልምዲ እዚ ክቕየረሉ ዝኽእል ኩነታት ክፍጠር ኣለዎ በሃልቲ ኢና። ከም ጋዜጠኛታት ነቲ ፈቖዶ ሃገር ዝኣቱ ዘሎ ሰብ ግቡእ ሓበሬታ ዝረኽበሉ በብቋንቁኡ፣ ብፍላይ ከም ኣብዚ ንሕና ዘለናዮ ሃገር ሽወደን፣ ከም በዓል ኖርወይ፣ ካልኦት ሃገራት ኣዝዩ ብዙሕ መሳለጢ ኣሎ። ከምዚ ኣብቲ ካልእ መደባትና ትሰምዕዎ፣ ብቋንቋ ትግርኛ ሓበሬታ ዘየዳለወ መርበብ ሓበሬታ ዳርጋ የለን። ኩሎም ኣዳልዮም እዮም። ኣብ ከም በዓል ጀርመንን ካልኦት ሃገራትን ብቋንቋኻ ሓገዝ ምርካብ ቀሊል ኣይኮነን። ተርጓማይ ናትካ ሒዝካ ምኻድን ካልእን። ቅድሚ ሕጂ ኣብ ስራሕ ኣብ ዝንቀሳቐሰሉ ዝነበርኩ ኣብ ኤውሮጳ ሃገራት ዝሪኦ ዝነበርኩ ፍልልይ ኣዝዩ ክብ ለጠቕ ዝበለ እዩ። ብዙሓት ኣሕዋት ጻዕርታት በብወገኖም ይገብሩ፣ እቲ ጻዕሪ ግን እኹል ኣይከውንን። ምኽንያቱ እቲ ውልቃዊ ጻዕሪ ምስቲ ናይቲ ሃገር ዘሎ ማሕበራት ተጠራኒፉ ስለ ዘይከይድ። ስለዚ ኣብ ዘዝኣተናዮ ሃገራት ዘሎ ዕድላት በቲ ግቡእ መንገዲ ክንጥቀመሉን ክንድቲ ዝደሊ ንቕሓትናን ዕቤትናን ክኸይድ ምእንቲ ነቲ ዘይፈተናዮ ካልእ ቻነላት ምፍታን መስርሕ ንኽግበር ጻውዒትና እንዳቕረብና፣ ኣብ ዘዘለኹሞ ሃገር ነቲ ዘለኩም ሕቶታት በየናይ መንገዲ መልሲ ክትረኽብሉ ትኽእሉ፣ ካበይ ከ ካብ ጌጋ ትድሕን ንምሕባር፣ ነዚ ብዕቱብ ክንሰርሓሉ ኢልና ጀሚርና ስለ ዘለና፣ ነቶም መንእሰያት ከመይ ጌርካ ኢምፓወር ክትገብሮም ትኽእል? ኣበየናይ ኣብ ዘዘለዎ ሃገር ዘሎ ማሕበራት ናይ መንእሰያት ተጠርኒፉ ኣትዩ፣ እዚ ክብል ከለኹ ነቶም ናይቲ ሃገር ማለት እዩ። ኣቲኻዮ ዘለኻ ሃገር ቋንቋኻ ከተመሓይሸሉ፣ ፖለቲክኡ ክትርድኦ፣ መነባብርኡ ክትፈልጦ፣ እዚ ምስ ትገብር ብዙሕ ኣብ ናትካ ንቕሓትን ነቲ ዝመጻኻዮ ድሕረ ባይታ ኣሕውዩ ንቕድሚት ነዊሕ ክደፍእ ዝኽእል ኣተሓሳስባታትን ንቕሓታትን ከተማዕብለሉ ትኽእል ሃዋሁ ስለ ዘሎ፣ ብፍላይ ከኣ ናይ ዝኾነ ትደልዮ ነገር ስልጠናታት ኣብ ዘለዎ ሃገር መጺኻ ስልጠና ኣበይ ዝርከብ ከይፈለጥካ ምትራፍ፣ እዚ ኣዝዩ ኣሸጋሪ ስለ ዝኾነ፣ ነዚ ክሕዊ ዝኽእል ጥርናፈታት ናይ መንእሰያት ማሕበራት፣ ናይ ሰብ ሙያ፣ ኣብቲ ከባቢ ዘሎ ኣቲኻ ዓቕምኻ ምፍታሽን ዓቕምኻ ብመንጽር እቲ ሃገር ዝጠልቦ ነገርን ምድላው፣ ንስራሕ ድዩ ንትምህርቲ ድዩ ንኹሉ ዕቤታትካ ስለ ዝጸልዎ፣ ብኡ መዳይ ንኽኽየድ ምእንቲ እቲ ግቡእ መስርሕ ክሕለፍ ኣለዎ ንብል ኣለና። ኣብነታት ክጥቀሱ ዘለዎም ማሕበራት ኣለዉ፣ መንእሰያት ኣለዉ፣ ነዚ ንምግባር ብዙሕ ጻዕሪ ዝገብሩ ዘለዉ። ነቲ ዝገብርዎ ዘለዉ ጻዕርታት እንዳረኣና፣ እቶም ኣብቲ ከባቢ ዘለዉ መንእሰያት እውን ነቲ ጻዕሮም ተጸንቢሮሞ፣ ተተሓሒዞም ናብቲ ዝዓበየ ዝመጻእናዮ ሃገራት ዘሎ ማሕበራት ተጸንቢርካ፣ ከመይ ጌርካ ሓደ ዝላ ንቕድሚት ትኸይድ፣ ከመይ ጌርካ ናይ ስራሕ ዕድልካ፣ ኔትወርክኻ ምስ ሰባት፣ መስቲ ናይቲ ሃገር ፖለቲካን ኣሰራርሓን ነብስኻ ከመይ ጌርካ ተቕርብ፣ ብኡ ኣቢልካ ከኣኒ ከመይ ዝሓሸ ዕድላት ክትፈጥር ትኽእል። እዚ ብዝተዕብዮ ዓቕምን እዚ ብዝተማዕብሎ ክእለትን ጽባሕ ንግሆ ኣብዚ ከለኻ ክጠቕመካ እዩ። ወላ እውን ሃገር ተመሊስካ እንተተመሊስካ፣ ኣብ መዓላ ከተውዕሎ ኢኻ። ነዚ ዕድላት እዚ ከይተጠቀምናሉ ንተርፍ ዘለና ዘብለና ዘሎ ብዙሕ እዩ። ብኤውሮጳዊ ሕብረት ደረጃ ዝግበሩ ብዙሓት ንጥፈታት ኣለዉ። ብዙሓት ከማና ዝተሰደዱ ዜጋታት ዝገብርዎ ብደረጃ ኤውሮጳ ዘሎ ምጥርናፋት ናይ ማሕበራትን ብኡ ኣቢሎም ከኣኒ ነቲ ዕቤት ናይቶም ኣባላቶም፣ ንቕሓት ናይቶም ኣባላቶም ዝፈጥሩሉ ኩነታት ልዑል እዩ። ካብኡ ኸኣ ቅዱስ ቅንኢ ክትቀንእ ባህርያዊ እዩ። ነዚ ቅንኢ እዚ ክትግበር እንተኾይኑ ግን እቲ ዘለኻዮ ቦታ፣ ሎሚ ኤውሮጳ ብምሉኡ ሓደ ኮረድዮ እዩ ኮይኑ። ኮሮና መጺኡ፣ እዚ ናይ ኮሮና ሕማም ከምዚ ገይሩ ገደባት እንተዘይገብር፣ ካብ ሓደ ኤውሮጳ ናብ ሓደ ኤውሮጳ ሃገር ክትከይድ ይቐልል፣ ካብ ኣብ ውሽጢ ሽወደን ካብ ማእከል ናብ ኖርዝ ሽወደን ክትከይድ ወይ ከኣ ንሳውዝ ሽወደን ክትከይድ። እዚ እንታይ ማለት እዩ? መስቲ ቴክኖሎጂካዊ ጸጋታት ኣብዚ ዘሎ፣ መስቲ መሳለጥያታት ዘሎ፣ ዳርጋ ጂኦግራፊካዊ ምቅይያር ትርጉም ዘይብሉ ክቕየር ይከኣል እዩ። እዚ ኸኣ እንታይ ማለት እዩ? ነቲ ኣብ ሽወደን ሃገር ኮንካ ክትገብሮ ትደሊ ነገር ከመይ ጌርካ ኣብቲ ካልእ ሃገራት ትዳግሞ፣ ከመይ ጌርካ ነቶም ኣብ ካልእ ሃገራት ዘለዉ ብቋንቋኦም ተዳልዩ ይቐርብ፣ ነዚታት ተሓጋጊዝካ ብዙሕ ክኽየድ ይከኣል እዩ። ብዓቢኡ ንስኻ እንድሕር ደኣ መኽሰብ ክትረክብ ኮንካ፣ እቲ መኽሰብ ከኣኒ ኣበይ ይበዝሓልካ፣ ብኸመይ መንገዲ ኸ ናብኡ ክትበጽሕ ትኽእል፣ ነቲ ኦረዲ ተመስሪቱ ዘሎ ቅርጽታት ንዕኡ ተጠቂምካ ነዊሕ ክትከይድ ስለ ትኽእል፣ እዚ ዕድል እዚ ስጋዕ ሕጂ ብዝተፈላለየ ምኽንያታት ብስንፍናና ድዩ፣ እንተ ብጉርሕና ድዩ፣ እንተ ብዕሽነትና ሓሊፉና ክኸውን ይኽእል እዩ። ሎሚ ግን ይኣክል፣ ነቲ ዘለናዮ ሃገራት፣ ነቲ ብኡ ዘሎ ጸጋታት ኣብ ረብሓና፣ ኣብ ንቕሓትና፣ ኣብ ዓቕምና ምድላብ ከነውዕሎ፣ መንእሰያትና ብፍላይ መጻኢኹም ብሕጂ እዩ። ናይ ትማሊ ኣይትጠምቱ። ሎምን ጽባሕን እዩ እቲ ዕድል። ሎሚ ኮንካ ትገብሮ ነገር ንጽባሕ ስለ ዕድል ዝህበካ ኸኣ፣ ኣብዚ ንዜና መጽሔት ኣምጺእና ነዚ ክንዛረበሉ ዘገደሰና ምኽንያት፣ ኣብ ዝተፈላለየ ሃገራት ብስራሕ ኣብ ንንቀሳቐሰሉ ዝነበርና ግዜ ኣብ ኤውሮጳ፣ እቲ ሃገር ዝጠልቦ ናይ ኣብቲ ሕብረተሰብ ናይ ኢንተግሬት ናይ ምግባር ረቋሒታትን እቲ ሰብና ዘለዎ ህልው ኩነታትን በበይኑ ይኸውን እሞ፣ ወላ ኣብ ስደት መጺኡ ክንዲ ናብቲ ዝበዝሐ ሕብረተሰብ ተጸንቢሩ ብዙሕ ሞያውን ትምህርታውን ብቕዓት እንዳኻዕበተ ዝኸይድ፣ ነቲ ዝነበሮ በቲ ዝነበሮ ሒዝዎ ንነዊሕ ግዜ ይኸይድ እሞ፣ ናይ ስራሕ ምርካብ ዕድሉ፣ ናይ ከም ሰብ ምዕባይ ዕድሉ ተደሪቱ ይተርፍ ኣሎ። ስለዚ ካብቲ ደሪቱ ሒዙና ዘሎ ቦክሳዊ ኣተሓሳስባ፣ ሳንዱቓዊ ኣተሓሳስባ ፈንጢስና ወጺእና ኣብቲ ዝዓበየ ኣቲና ክንዋሳእ ከም ንኽእል፣ ነዚ ኸኣ መስቲ ኩሉ ሻዕ ንብሎ ማለት እዩ። ሓደ ሰብ ሰብ ምዃኑ እንተኣሚኑ፣ ልዕሊኡ ሰብ ከም ዘየለ፣ ትሕቲኡ ሰብ ከም ዘየለ እንተኣሚኑ፣ ኣብ ኩሉ ከይዱ ከበርክት ከም ዝኽእል፣ ኣብ ኩሉ ከይዱ ተራ ክህልዎ ከም ዝኽእል ስለ ዝኣምን፣ መንእሰያትና እዚ ተስፋ እዚ ሰኒቖም ኣብ ዘዘለውዎ ሃገራት እንታይ ክረኽቡ ይኽእሉ፣ ኣበየናይ ማሕበራት ከይዶም እንታይ ሓገዝ ክረኽቡ ይኽእሉ፣ ብኸመይ ከ ክዓብዩ ይኽእሉ ዝብል ነዚኣ ተበግሶ እዚኣ ንኽወስድዋ ጻውዒትና እንዳገበርና፣ በብሃገሩ ነዚ ናይ መንእሰያትና ተበግሶታት ክሕግዙ ዝኽእሉ ዝኽእሉ፣ ኣብቲ ሃገራት ዘለዉ፣ ኣብ ትካላት ወይ ዘይመንግስታዊ ትካላት ዝሰርሑ እሞ ነዚ ንብሎ ዘለና ዝሰምዑ ሰባት እውን ነቶም ኣብኡ ዘለዉ ዝጥርንፍሉ ኩነታት፣ ትጥርናፈ ኸዓ ብመንፅር ናይቲ ሃገር መዐቀኒ ኣምራት ናይ ብዙሕ ነገራት ክብ ከተብለሉ ትኽእል ኩነታት ንምፍጣር ንኽሕግዝ እምበር፣ እዚ መስቲ ድሕረ ባይታ ኣብ ሃገርና ዝመፁሉ ኩነታት ነዚታት ሓሊፍካ ክብፃሕ ዘለዎ ርሕቀት ይብፃሕ የለን ኢልና ስለ ንኣምን ዘለና፣ ገለገለ ከዓ ብብዝሒ ካብቲ ተመክሮ ናይ ስራሕ ልዕሊ 200 ዝኾኑ ሰባት ኢንተርቪው ኣብ ዘግበርኩሉ ግዜ ኣብቲ ስራሕ ዝነበርክዎ፣ ሰብ ብትሮማ ሓሊፉ እዩ ድመፅእ ዘሎ። ብዙሕ ሽግር ሓሊፉ መፅእ ኣሎ። ነዚ እውን ደፊሩ ነዚ ትሮማ እዚ ብድፍረት ሓገዝ ይሓተሉ የለን። እዚ ሓገዝ እዚ ከይረኸበ ከዓኒ ከም መርኣያ ናቱ ነቲ ቀንዲ ትርእስቲ ከነልዕሎ ዝደፋፍኣና ዘሎ እውን እሱ እዩ። ከም መርኣያ ናይዚ ኣግረሲቪቲ ይበዝሕ፣ ነብሰ ቅትለት ይበዝሕ፣ ሰባት ብዙሕ ሓደጋ ኣብ ልዕሊ ሰባት የውርዱ፣ ተራእዩ ዘይፈልጥ ዓይነት ተርእዮታት ይረአ ስለ ዘሎ፣ ነዚ ዘጋጥም ዘሎ ቅትለታት፣ ነብሰ ቅትለት ወይ እውን ኣግረሲቭ ባህርያት ንዕኡ ክግደበሉ ዝኽእል፣ ሕርቃንካ ከመይ ትቋፃፀር፣ ብኸመይ ሽግርካ ብሰላም ትፈትሕ ዝብሉ ኩሎም ዓይነታት ኮርሳት ስለ ዘለዉ፣ ናብ ከምኡ እንዳኸደ እቲ ሰብ ደፊሩ እቲ ኣብ ውሽጡ ሒዝዎ ንቕድሚት ከኺዶ ዘይክእል ዘሎ ንዕኡ ፈዊሱ ዝሓሸ ሰብ ኮይኑ ክወፀሉ ዝኽእል ኩነታት ንምፍጣር ናይ ኩላትና ፃዕሪ ክግበር፣ ንዘጋጥሙ ዘለዉ ሽግራት ኣብ ከባቢና ንሪኦም ዘለና ፍጻሜታት ከዓ ናብ ኩሉ ክበፅሑ ምእንቲ፣ ተመክሮ ክንለዋወጠሎም ምእንቲ ተገዲስኩም ክትውከሱና፣ ክትሕብሩና፣ ክሽፈን ዘለዎ መደባት ክሽፈን ምእንቲ ፃውዒትና ነቕርብ። ንቐጻሊ ከዓ ንከምዚ ጉዳይ እዚ ተገዲሶም ክሰርሑ ዝደልዩ ብሓባር ንክትሰርሕ ምዃንና እንዳሓበርና ናብቲ ካልኣይ ኣርእስቲ ከስግረኩም እየ ድሕሪ እዛ ሓፃር ዕረፍቲ። ሰላም ክቡራት ተኸታተልቲ፣ ተመሊሰኩም ኣለኹ። ኣብቲ ካልኣይ ኣርእስትና ቀሪብናዮ ዘለና ከዓ እንታይ እዩ? ሰባት መጀመርያ ዝህልዎም እንታይ ዝበሃል ዘረባ ኣሎ? "First impression is lasting" ዝበሃል ኣሎ። እቲ መጀመርያ ምስ መጻኻ ዘገጥመካ ነገር ኩሉ ሻዕ ኣብ ርእስኻ ሒዝካዮ ትኸይድ። ስለዚ ኣብዚ ኣብ ስደት ብዙሓት ኣሕዋት ዝተዓወቱ ኣለዉ፣ ብዙሓት ከዓ ዘይተዓወቱ ኣለዉ። መጀመርያ መጺኻ ንመን ትረክብ፣ ምስ መን ትራኸብ፣ እንታይ ዓይነት ሓበሬታ፣ እንታይ ዓይነት ኩነታት ትርኢ፣ ትዕዘብ ኣብ ከባቢኻ፣ ነቲ ናትካ ድሌትን ናትካ ኣምቢሽን ይጸልዎ እዩ። ስለዚ እቲ ክትበጽሖ ትኽእል ርሕቀት ኮይኑ ዝስምዓካ ክበጽሖ ባይክእልን እየ ትብለሉ ኩነታት እውን ይፈጥር እዩ። ከምዚ ንኸይፍጠር ምእንቲ እቲ ቀንዲ ክግበር ኣለዎ ንብሎ ዘለና እንታይ እዩ? ዕዉታት መንእሰያት፣ ዕዉታት ኣብነታውያን ክኾኑ ዝኽእሉ ሰባት ክገብሩ እንዳደለዩ ደይገበሩ ብዙሓት እዮም ዘለውና። ሳላ ቴክኖሎጂ ኩሉ ቀሊሉ ስለ ዘሎ ኣብ ኩሉ ሃገራት ዝግበር ንጥፈት ንዕቶም ኣብኡ ዘለዉ እንዳተወከስና ከመይ ጌርና ነቲ ናቶም ጽቡቕ ተመክሮ ኣብ ካልእ ዝድገመሉ ኩነታት ክንፈጥር መስርሕ ክንጅምር ኢና። ከምቲ ኣብ ዝሓለፈ መደበይ ትንክፍ ዘበልክዎ ብደረጃ ጀርመን ኣዝዮም ንጡፋት መንእሰያት ኣለዉ። ብዙሕ ግዜ ብዓዲሞምኒ ከይደ እውን ተሳቲፈ ነይረ። ንሓድሽ ዝመፁ መንእሰያት ኣብ ፍራንክፈርትን ከባቢኡን ብደረጃ ጀርመን ዩናይትድ ፎር ኤሪትሪያ ዝበሃሉ ኣብ መብዛሕቶም ኣብ ስደት ተወሊዶም ዝዓበዩ መንእሰያት ነብሶም ጠርኒፎም ነቲ ዝመጽእ ሰብ ካብቲ ቀዳማይ ናይ ኣሳይለም ፕሮሰሱ ጀሚርካ ስጋዕ እቲ ቀጻሊ ዘሎ ነገራት ኣብ ምሕጋዝ ልዑል ተራ ዝገብሩ ብደረጃ ጀርመን ዝነበሩ ኣሕዋት ኣለዉ። ኣብ ቀረባ ኣብ ፍራንክፈርት እውን ካልእ ከምኡ ንጥፈታት ዝገብሩ፣ ናይ ሓበሬታ ምሃብ፣ ናይ ዝተፈላለየ ኣክቲቪቲ መደባት ዝሰርሑ ኡቡንቱ ግሩፕ ዝበሃል ብኡቡንቱ ዝብል ስያመ ዝሰርሑ ከዓ ኣዝዮም ንፉዓት ኣሕዋት ዘዳልውዎ ከዓ ኣሎ። ናብኣቶም ተሳቲፍካ ዓቕምኻ ክትገብር፣ ካብኦም ተመክሮ ክትለዋወጡ ብደረጃ ጀርመን እቲ ሶም ዝገብርዎ ዘለዉ ጽቡቕ ኮይኑ ተረኺብናዮ ከዓ ኣብ ካልእ ቦታታት ዝቕድሓሉ፣ ዝባዝሓሉ ኩነታት ክግበር፣ እቲ ኤውሮጳ ከም ሓደ ሃገር ርኢኻ ብደረጃ ኤውሮጳ ተመክሮታት ምልውዋጥን ናብኡ ገጽካ ክኽየድን ፖዘቲቭሊ ሓሲብካ እቲ ክግበር ዝከኣል ነገራት፣ እቲ ክትገብሮ ትኽእል ነገር ብኽፉት ርእሲ ምቕባል ነዚ ኢና ክንገብር ንፍትን ዘለና። ብዓዲ እንግሊዝ ደረጃ ኣዝዮም ንፉዓት። ኣበይ ቀንዲ ቦትኦም ኣይፈለጥኩን፣ ግን ብዓዲ እንግሊዝ ደረጃ ዝግበር ከዓ ፍናን ዝብል ከዓ ብጣዕሚ ፍናን ዝህብ ጽቡቕ ስራሕ ዝሰርሑ ኣሕዋት ኣለዉ። ኣዝዩ ካብ ስነ ልቦናዊ ምኽሪ፣ ስጋዕ ናይ ስራሕ ምድላይ ኣገባባትን፣ ስጋዕ ብዙም ሰሚናራት ገይሮም ሲቪኻ ምምሕያሽን ካልእ ንስራሕ ከመይ ከመይ ነብስኻ ተዳሉ ዝብል መደባት ኣዳልዮም ዝኸዱ ኣዝዩ ጽፉፍ ዝኾነ ስራሕ ዝሰርሑ ከኣ ኣለዉ። እዚ ስራሕ እዚ፣ እቲ ስራሕ እንታይ ክጠቕመልና ክእል ንመንእሰያትና? ኣበይ ኣለኻ? ከምዛ ንብላ ዘለና፣ ኣብ ኤውሮጳ ሎሚ ኣበይ ኣለኻ ብዘየገድስ ኣብ ኩሉ እዩ ዝበጽሕ። እዛ ኣብዚኣ ንገብራ ዘለና ሓበሬታ ንኣብ ኩሉ ጫፍ ኤውሮጳ ዘሎ ክትበጽሖ ትኽእል እያ ብሰንኪ እቲ ቴክኖሎጂ። ነዚ ጸጋታት እዚ ተጠቂምና፣ ነቲ ዓቕምታት ናይ ዜጋታትና ተጠቂምና፣ ከመይ ጌርና ናብ ዝበዝሐ መንእሰይና፣ ናብ ዝበዝሐ ክፋል ሕብረተሰብና ነብጽሖ ክንሓስብ ደንጒና ኢና። ሕጂ እውን ወላ ንደንጒ ክንብገስ ኣለና። እዚ ሓድሽ ወለዶ ገለ ነገር ሰረት ክንገድፈሉ ኣለና። እዚ እቶም ኣብ ደገ ተወሊዶም ዘለዉ ደቅና ብዙሕ ኣበርክቶ ክገብሩ ክእሉ እዮም። እቶም ብደገ ዝመጹ ዘለዉ ብዙሕ ኣበርክቶ ክገብሩ ክእሉ እዮም። እዚ ግን ስለ ዘይተቐራረበ ደይገበረ ደሎ ብዙሕ ነገር ዝተርፈና ስለ ዘሎ፣ ነዚ ዝቐርፍ መደባት ከነዳሉ ኢና። ኣብነታውያን ዝኾኑ ሰባት ከነቕርብ ኢና። በብዘለኹሞ ሃገራት ከኣ ክቐርብ ኣለዎ፣ እዚስ ጽቡቕ ስራሕ እዩ ትብልዎ ክትሕብሩና። እዚ ነቲ ኣብ ኤውሮጳ ንነብሮ ዘለና ህይወት ከመይ ገይሩ የቃልል፣ ነቶም ዝመጹ ዘለዉ መንእሰያትናን ዓበይትን ከመይ ገይሩ መዓልታዊ ህይወቶም የቃልለሎም ብዝጥምት መንገዲ ዓቢ ስራሕ ክስራሕ ከም ዝኽእል ንኣምን ኢና። ኣብዚ መደባት እዚ ተሳቲፍኩም ግዴኹም ክትጻወቱ ትደልዩ ተወከሱና። እቲ ክንገብሮ ንኽእል ክንገብር ኢና። እዚ ኩሉ እዚ ድሕሪ ምባል፣ ኣብ ዝቕጽል መደባትና ንውከሰኩም ኣሕዋት፣ ንውከሰኩም ማሕበራት ክህልወና እዩ። ተስፋ ንገብር ከኣ እዚ ሓድሽ ምጅማር ኮይኑ፣ ነቶም ዝመጹ ዘለዉ ሓደሽቲ ብሕጂ፣ ነቶም መጺኦም ኣብዚ ዘይተዓወቱ ዘለዉ፣ እቶም ዝተዓወቱ እውን እቲ መሰረት ዓወቶም እንታይ ምዃኑ ነጊሮም፣ ተተሓሒዝካ ነቲ ንነብሮ ዘለና ሃገራት ዝበቅዕ ብቕዓት ከነጥሪ ናይ ሓባር ስራሕ ክንሰርሕ ተስፋ ንገብር። እዚ ድሕሪ ምባል፣ ኣብ ቀጻሊ ካልእ ፍልይ ዝበለ መደብ ሒዝና ስጋዕ ንቐርብ። የቐንየልና። ናይ ሎሚ ዜና መጽሔት ኣብዚ ወዲእናዮ ኣለና።